مدام منسيات عبريد يرنا أبزز اللخمو سلام نعخم يخون زخبركم سمعتي رديرنا بحفشة بفلاي كاتختاتلت مدام منسيات كما يتقنيو حمس كوينو نعخم يخون يمزبلنا مدبات حزنا أبساعتنا ترخيمنا لنا كسافت أمي مدباتنا مسانا ختصنحو بخبر زعدمكم أخبرت محاري سنة أنحوت مدام منسيات عبريد يرنا زخبركم تختاتلتي مدام منسيات كم زفلت أبز أوانزي أما بزحت أن هاجرات أوروبا أنصارتها كاب إيرتراز مزت جوجل بهالي حيال تقاومو كابو حليفون نعبي نبز مسل أنفت أخيدالو إذا جوجل بهالي ترى جوجل بهالي الكاخت حلف زي تكال مسارحي تدخل خفقات نايتي يا بإيرتراز ولو سرعة بخانا نبوزو حسب نتصير له سلازخونا دما بفولي من إسيات أنصارت حيزاتو زمزت ناي تسلقي ناي بزبزا ناي كوينات أواجات أفت كدم زبلولو زلو هاجرات أوروبا بفلاي كأ هاجر سويسرلاند قبل المنجستي إيرتران دقفتون ويون اتسرعة تبتا هاجر زقبرون من كسقاسات نتصر مرقزي أحازة نسانيحة حجيجن اتتوقعهم تسرعة تقدف مالت دليت فتحي عريدو ملوزقونيو علامة أنت 4 تقدف بعتب حيزاتو زلا تمثل كموت إيتو دما سفح بزبالة بزعبا زهلو كونتات أب حنتي إن زي زد استبهلت مسحيت زرقة حتو صحف نقالي ترجمنا كان أقرب لكمنا كتكتاتلنا دقيمنا نعدم راديو إيرنا سرعة إيرترا أب سويسرلاند أكتعت زخونو بروباغانداوي في الساميتات يدالو تقومتي نزن مكلخال يصعرو له أبزو قدايزي بوليس عبي سقات غيرو له كل نجر سلاماون بهلا وبعلن أي مسلنيو حنت باند أما درخت تصوت أبقونتهم موسيقى زلو ساعتين نايوغ كداونتي تخادينو مالو اتهم كل التسابات ينفورم سراويت زلبسو من البات ناي بحق أزمسل ساب ماشن مدافع حيزوميوم دقاقيموم أقداوم جبيتهم كلاشنوم أب أير بني عوت ملكع يوزوزو أبقون مدرخ داسالو أبزون يونفورم ناي وتادرات زلبسو سبات قالسي وتادراو حيلي إرترا بمنقاد معكن سماعتات بزبل سمس وفيا خقبرو يتصوعو إزوم أب تحت زلو سئلتات أب قرنا أفريقيا استسألو أيكونون أب كونتين أب دقاسيتن أب فالاي ساب زركب بزو حقات أميتات زدالو عدراش استسأليوم اتمدب بهلاو مرئيت زبل شميو توهيبو نيرو بجبوت جن بدقفت سرعة إيرتراس تقبره ناي بروباغاندا في الساميو حيالو لعلوت حلفتي ناي كبرغايش كوينوم بنفاريت آتيوم أمباسادر إيرترا كما أنقادو خوينو تواسيو بدحريو نهزب زوهاب مغلسي أزيو مستيريو إزي نتتمال قدام كايت زقبو زنبرة في الساميون زملكاتيو عبتو بعال نعب خيفتر فرحنا يرو سبا سلطان كمز عينت في الساميتات كخل كلو يخليهم زبل سقاتون تفتيرو نيريو اتنت دياسبورا زوهاب مغلسي عميق قدا قديو بقندو أبشحن شعتميتن سمانياتات زهادومو إيرتراويانيوم كساب حجي وقوعات دقفتي نايت مسرات تهاجر زخونة إسياس أفوركي إسياس نزوم أب سمانياتات زمزو ولدو نناصنت هاجر استقالسة نحارنت جغنايو مرج أتخايدو زي فلتن كونتات سبقاو مسالات زحزنن مخانون نعاقتهم أيقدسو منيو اتوم دحرقلت الشيح عامة مهرت كاب سرعات إسياس زهادومو سبات بزعبقو زتفلي رئيتو اللوم أبتي اتوم كالوت جنتي زبلوو هاجر إيرترا بعلوم تشكونان دخنتن سلزقات أنصارو يقالسو اللوم حدا أبنت نايزي هابتا أب يمانيو نسو أب كلتشحن 16 كاب إيرترا وزيو اتنا حجي ممهرن دانيان زنبره حجي كم سدتنيا خوينو أو هاجر سويسرلاند ينبرالو دقفتي يولك أملاخي كم زعينت في الساميتات ككايدو مخالوم نعوون نبتصوتون شفايو إزي ناي مزرابن مأكاب الناسنت بزي قبو متقامي دما يبل إذا نايك أدام في السامي أبي كم زكايد
ዝፈልጡ ውሑዳት ጥራሕዮም ንስርዓት ግደፍ እሙናት ኤርትራውያንን ብግምት ኣምባሳደር ኤርትራ ኣብ ስዊዘርላንድ ኣዶም ዕስማንውን ስርዓት ግደፍ ኩሉ ግዜ ኣብ ሓጋይ ከምዚ ዓይነት በዓላት ይካይድ ዝተመርጹ ስነ ጥበባውያን ኣብ ምዕራብ ኤውሮጳ ዕዶት ይገብሩ ኣብ ስቶኮሎም ለንደን ቦሎኛ ኣብ ኩሉ ብዙሓት ኤርትራውያን ሃዲሞሙሉ ዘለዉ ቦታ ኮይኖም እዮም ጸወቱ ሃብቲ ኣብን ብጾትን ነቲ በዓል ንምኽልካል ፈቲኖም ምስ ፖሊስ ተዘራሪቦም ንሚኒስትሪ ፍትሒ ስዊዘርላንድ ደብዳቤ ጽሒፎም ጥርዓን ጀሚሮም እቲ ፍጻመ እንተተኻይዱ ኣብቲ ቦታ ሰፊሕ ሰላማዊ ሰልፊ ከም ዝገብሩ ድማ ሓቢሮም ሕጂ እውን እቲ መደብ ዝካየደሉ ቦታ ክሳዕ ናይ መወዳእታ ደቂቕ ብምስጢር ተታሒዙ ትማል ሰንበት ኣውቶቡሳት ኣብቲ መእከቢ ነቑጣታት ተሳተፍቲ ይጽበያ ነይሮም እቶም ዝተመዝገቡ ጥራሕዮም ክድይቡ ዝፍቀደሎም ነይሩ ተቃወምቲ ናይቲ መንግስቲ እውን ነቲ በዓል ንምኽልካል ኩሎም ተዳልዮም ነይሮም እቶም ኣዳለውቲ ብሕቡእ ከዳልዎ ይፍትኑ ነይሮም ሬድዮ ኤረና ከምቲ ኣቐዲሙ ዝተገልጸ ዝኣትዉ ሰባት እውን ውስናት እዮም ነይሮም እቶም ብቴሌፎን ዝተመዝገቡ ጥራሕ እቶም ንስርዓት ግደፍ እሙናት ዝኾኑ ኤርትራውያን ተቃወምቲ ነቲ ፍጻሜ ከይዕንቅፍዎ ክከላኸሉ እውን ሓሳብ ነይርዎም ሓደ ተመክሮ ድማ ኣብ ጊሰን ኣብ ጀርመን ዝተኻየደ እዩ ኣብ ውሽጢ ዲያስፖራ ዘሎ ስምዒት ክሳብ ክንደይ ወጥሪ ከም ዘለዎ ዘርኢ እዩ ቅድሚ ሓደ ሰሙን ኣቢሉ ኣብ ከተማ ጊሰን እቲ ክካየድ ተሓሲቡ ዝነበረ በዓል ብዓመፅ ተቋሪጹ ኣባላት ተቃወምቲ ኣብቲ ኣዳራሽ ብናህሪ ክኣትዉ ፈቲኖም ልዕሊ 200 ሰባት ጃምላዊ ባእሲ ኣካይዶም እቶም ተቃወምቲ ብሓጺንን ብኻልእን ከጥቅዑ ፈቲኖም ኣብ ማእከል ሓይሊ ፖሊስ ነይሩ 7 ኣባላት ፖሊስ ዝርከብዎም 33 ሰባት ቆሲሎም እቲ ፍጻሜ ድማ ኣብ መላእ ጀርመን ኣርእስታት ኮይኑ ቀኒዩ ሆላንድ እውን ዓመታዊ ዕዶት ፕሮፓጋንዳ ስርዓት ኤርትራ ከም ዝኾነት ይንገር ሎም ዓመት ግን እቲ ሃገር ነዚ ፍጻሜ ኣጊዳቶ እቶም ሰበስልጣን ጻውዒት ዓመፅ ከም ዘስገኦምን ናይ ጸጥታ ስክፍታን ከም ዝነበሮምን ገሊጾም ኣብ ስዊዘርላንድ ክልቲኦም ወገናት ኣብ ዝሓለፈ ሒደት መዓልታት ጸወታን ድሙናን ጨዋንዮም ክጻወቱ ቀንዮም ሃብቲ ኣብ ቅድሚት ስክሪን ለይታዊ ትልሂት እናሓለፈ ኣብ ማሕበራዊ መራኸቢታት ፍንጭ ናይቲ ቦታ ንምርካብ ይደሊ ነይሩ እቶም ደገፍቲ ድማ ኩሉ ጸዓቶም ከፊሎም ምስጢር ንምሕላው ይጽዕሩ ነይሮም ጉዳይ ኤርትራ ብፍሉይ ትከታተል ሆላንዳዊት ፕሮፌሰር ሚርያም ፋን ራይዘን ከም ዘረጋገጸቶ ኣብ ምዕራባውያን ሃገራት ዝካየድ በዓል ኤርትራውያን ነዊሕ ቅጽም ኢሳያስ አፈወርቂ ምዃኑ ትዛረብ እቲ ዝተኣከበ ወፋያታት ድማ ነቲ ዝተነጸለ ስርዓት ምንጭ ባጤራ ወጻኢ እዩ ትብል ብዘይካቱ ወፋያታት እታ ሃገር ካብ ግብሪ ዲያስፖራውን ትነብር ኩሎም ኣብ ወጻኢ ዝነብሩ ኤርትራውያን ካብ ኣታዊኦም 200 ንመንግስቲ ክኸፍሉ ግዴታ ኣለዎም ኩሉ ግዜ ድማ በዓል ክግበር ይተባባዕ ፋንራይዘን ከም ዝበለቶ እዚኦም ብርግጽ ባህላዊ ፍጻሜታት ኣይኮኑን እቲ ሃገራ ዘውጻእቶ እገዳ ድማ ትድግፍ እዚ በዓላት እዚ ብቐንዱ ናይቲ ኣብ ኣስመራ ዘሎ ሓይልን ጽርዋን ስርዓት ግደፍ እዩ ዝረኣዮ ድማ ትብል እቲ ቶም ስነ ጥበባውያን ዝመረጽዎ እውን ፖለቲካዊ መንገዲ እዩ ገጣሚ ኣወዝ ስዒድ ኣብ ስዊዘርላንድ ሰንበድ ንዝካየድ መደብ ዕላዊ ኮይኑ ነይሩ ብስነ ጥበባዊ መንገድታቱ ፕሮፓጋንዳ ዝሕልፍ ነብሱ ምስ መራሒ ናይቲ ሃገር ዝኾነ ኢሳያስ አፈወርቂ ከወዳድር ዝፍትን ሰብ ይብል መደረታቱ ኣብ ልዕሊ ኩሎም ተቃውሞ ስርዓት ግደፍ ዘለዎ ኣረኣያ ይገልጹ ንሱ ድማ ንሳቶም ዓመፅትን ጉጉያትን ከም ዝኾኑ እዩ ዝገልጽ ዘረባ ኣወል ኩሉ ጽልእ ምዕራባውያን ኣንጻር ኣሜሪካ ኣንጻር ህዝቢ ትግራይን ካልእን ጥራሕ እዩ ዝሰብኽ መጽሔት ኤንዘይዘት ዝሓለፈ ሰሙን ምስ ኣብ ጀነቫ ዝርከብ ላዕለዋይ ልኡኽ ኤርትራ ክትራኸብ ፈቲና እያ ዝኾነ ይኹን መልሲ ግን ኣይረኸበትን እቶም ንስርዓት ግደፍ እሙናት ዝኾኑ ደገፍቲ ዝኽተልዎ ዝነበሩ ናይ ምስጢር ሜላታት ኣብ ሰሙን እዚ መወዳእትኡ ፍረ ረኺቡ እቲ ተሓሲቡ ዝነበረ በዓል ፈሺሉ ምናልባት ግን እቲ መደብ
ኣብ መወዳእታ ብንእሽተይ ደረጃ ማለት ኣብ ናይ ውልቀ ሰብ ገዛውቲ ተኻይዱ ክኸውን ከም ዝኽእል ተቃወምቲ ይጥርጥሩ። ምናልባት ድሕርኩም ኣብ ማሕበራዊ መራኸቢታት ክትርእይዎ ትኽእሉ ኢኹም። እቶም ደገፍቲ ብፍላይ ከዓ እቲ ስርዓት ናይ ገዛእ ርእሱ ናይ ሚድያ ኣገልግሎት ኣለዎ፣ ምስልን ቪድዮን ድማ ኣብኡ ይዝርግሕ። እቲ ኤምባሲ ኣብ መቕራጽ ቪድዮን ምስልን እውን ተጸሚዱ ይርከብ። ገለ ካብዞም ምስልታት ኣብ ቴሌቪዥን ኤርትራ ይመሓላለፉ። እቲ መንግስታዊ ማዕከን ዜናውን ብዛዕባቶም በዓላት ይሕብር። በዚ መንገዲ እዚ ስርዓት ኢሳያስ አፈወርቂ ኣብ ወጻኢ ክንድምንታይ ከም ዝኽበር ንገዛእ ህዝቡ ከርእን ከእምንን ይፍትን። መጽናዕቲ ከም ዘመልክቶ ኣማኻሪ ፕሬዚደንት ኤርትራ የማነ ገብረኣብ ብ18 ጥቅምቲ ናይ 2021 ኣብ ስዊዘርላንዳዊት ከተማ በርን ምስ ደገፍቲ ኣኼባ ኣካይዱ ነይሩ። የማነ ገብረኣብ ናይ ቀረባ መሻርክቲ ውልቀ መላኺ ኢሳያስ አፈወርቂ እዩ። ካልኣይ ዝሓየለ ስልጣን ዘለዎ ሰብ ኣብ ኤርትራ ተባሂሉ ድማ ይግለጽ። ክፍሊ ጉዳያት ወጻኢ ሃገረ ስዊዘርላንድ እቲ ኣኼባ ብወገን ኤርትራ ዝቐረበ ሓሳብ ይብል። ካብቲ ክፍሊ ዝወጽ ሓበሬታ ከም ዘመልክቶ ድማ ኣቀባብላ ኣማኻሪ ፕሬዚደንት ንፍርቂ ሰዓት ዝወሰደ ግዜ ነይሩ። ኣብ ሓደ ክፍሊ ኣኼባ FDAA ይኹን እምበር ልኡኽ ስዊዘርላንድ ንኸምዚ ዝኣመሰለ ሓጺር ናይ ምሕዝነት መብጻሕ ኣገዳሲ ይብል። ኣብ ስዊዘርላንድ ስደተኛታት ዘዕቁብ ትካል FCA ነቲ ዕዶት ብትሪ ይነቕፎ። ምኽንያቱ እቲ እዋን ሰራዊት ኤርትራ ኣብ ክልል ትግራይ ኣብ ዝተዋፈረሉ እዋን ዝተፈጸመ ምዃኑ ንምእማኑ ዘሸግር ይብል። ካብ 2020 ጀሚሩ ኣብ ጎረቤት ሃገር ኢትዮጵያ ኩናት ሓድሕድ ክነድድ ጸኒሕሎ። ወታደራት ኤርትራ ብተደጋጋሚ ኣብቲ ውግእ ይሳተፉ። ብመሰረት ሓበሬታ ትካል ስደተኛታት እቶም ወታደራት ኤርትራ ብገበናት ኩናትን ገበናት አንጻር ሰብኣዊ መሰላትን ተባሂሎም ይኽሰሱ። ክፍሊ ጉዳያት ወጻኢ ነቲ ነቐፌታ መኪትዎ። ከምዚ ዝኣመሰለ ርክባት ኣገደስቲ ነጥብታት ንኽለዓል ምፍቃዱ ይብል። ጸሓፊ ጉዳያት ወጻኢ ሃገራዊ ሰብኣዊ ሕጊ ክኽበር ጸውዒዩ። እቲ ኣኼባ ብዘይካቲ ኩናት ንጉዳይ ስደተኛታት እውን ዝምልከት ነይሩ ኢሉ ከረድእ ፈቲኑ። ኤርትራውያን ንዓመታት እቲ ዝዓበየ ጉጅለ ሓተት ዕቑባ ኣብ ስዊዘርላንድ እዮም። ኣብዚ እዋን እዚ ብ10ታት ኣሽሓት ዝቑጸሩ ኤርትራውያን ኣብ ሃገረ ስዊዘርላንድ ይነብሩ ኣለዉ። ስርዓት ህግደፍ ናይቶም ዝተነጽጉ ሓተት ዕቑባ ዓዶም ክምለሱ ኣይፍቅድን እዩ። ስለዚዮም በርጌሳውያን ፖለቲከኛታት ምስታ ምብራቃዊት ኣፍሪቃዊት ሃገር ልዝብ ክግበር ንዓመታት ክጽውዑ ጸንሑ። መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ። ኣብዚ መጽእ ሐሙስ ናዕብን ውጽኢታቱን ብዝብል ኣርእስቲ ክንመጽእ ኢና። ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቅነ።